ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓኹም ሰላሓዲን እየ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ሎሚ እንካፈሎ ቃል ብእግዚኣብሔር ዝተመሓረ ህዝቢ ዝብል እዩ። ብእግዚኣብሔር ዝተመሓረ ህዝቢ። ርኢኹም፣ ህዝቢ ኣምላኽ ናይ እግዚኣብሔር ምሕረት ዝበዝሐሉ ህዝቢ እዩ። ህዝቢ ኣምላኽ ብምሕረት ኣምላኽ ዝተወልደ ህዝቢ እዩ። ህዝቢ ኣምላኽ ኣብ ምሕረት ኣምላኽ ዝነብር ህዝቢ እዩ። ህዝቢ ኣምላኽ ናይ እግዚኣብሔር ምሕረት ዝረኸበ ህዝቢ እዩ። መጽሓፍ ክዛረብ ከሎ ቀዳማይ ጴጥሮስ ምዕራፍ 2 ከምዚ ይብል፣ ጥቕሲ 10፣ "ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም።" ርኢኹም፣ ቅድሚ ህዝቢ ኣምላኽ ምዃንኩም ምሑራት ኣይነበርኩምን። ሕጂ ግን ነቲ ሓቂ ካብ ምእማንኩም ዝተላዕለ ህዝቡ ዘግብር ህይወት ስለ ዝተቐበልኩም፣ ሕጂ ግን ህዝቡ ስለ ዝኾንኩም ምሑራት ኢኹም። እግዚኣብሔር ንህዝቡ ብምሕረት እዩ ዝፈልጦ። እግዚኣብሔር ንህዝቡ ምሑር ምዃኑ እዩ ዝፈልጦ። እቲ ደሕዝነኩም ግን ህዝቢ ኣምላኽ ንርእሱ ምሑር ምዃኑ ደይምፍላጥ እዩ። ብዙሓት ክርስትያናት ብሕጂ ምሕረት ኣምላኽ ዝጸባበዩ ኣለዉ። ኣነ ሎሚ ሓደ ነገር ክነግረኩም፣ ኣብ ልቢ ኣምላኽ ብዓይኒ ምሕረት ተቐሚጥና ኢና። ሕጂ ግና ምሑራት ኢኹም እዩ ዝብል መጽሓፍ ቅዱስ። ብሕጂ ግና ክትመሓሩ ኢኹም ኣይኮነን ኢሉና። ኖ፣ ኖ፣ ኖ። ቅድሚ ሕጂ ምሑራት ኣይነበርናን ንኸውን። ሕጂ ግን ዳግም ምስ ተወለድና ግን ምሑራት ኢና። ሕጂ ግና ምሑራት ኢኹም እዩ ዝብል። እስከ ሎሚ ደስ ይበልኩም። ኣብ ልቢ ኣምላኽ ምሑራት ምዃንኩም ንርእስኹም ፍለጥዋ። ከም ዝተመሓረ ሰብ ሃዲእካ ተመላለስ። ከም ዝተመሓረት ሰብ ዓሪፍኪ ተመላለሲ። ምሕረት ኣምላኽ ከም ዝገነነላ ሰብ ጌርኪ ንርእስኺ ርኸብያ። ምሕረት ኣምላኽ ከም ዝበዝሐሉ ሰብ ጌርካ ንርእስኻ ፍለጣ። ምኽንያቱ መጽሓፍ ክዛረብ ከሎ ሕጂ ግና ምሑራት ኢኹም እዩ ዝብል። ክትኮኑ ኢኹም ኣይበለን። ድሕሪ ኢኹም ኣርባዕተ ነጥቢ ኣትዩ እዩ። ኣነን ንስኹምን ኣብ ልቢ ኣምላኽ ምሑራት ኢኹም ተባሂልና ኢና። ኣብ ልብና ኸኣ ምሑራት ኢና ንበል። ኣብ ልቢ ኣምላኽ ምሑር ካብ ኮንካ፣ ኣብ ልብኻ ከምቲ ኣብ ልቢ ኣምላኽ ዘለኻዮ ከምኡ ጌርካ ንርእስኻ ፍለጣ። መጽሓፍ ቅዱስ ክዛረብ ከሎ ኢሳያስ 54 ከምዚ ይብል፣ ካብ 8፣ "ብምፍሳስ ቁጥዓ ንቕጽበት ዓይኒ ገጸይ ከወልኩልኪ፣ ብዘለኣለማዊ ምሕረት ግና ክርሕርሐልኪ እየ" ይብል እቲ ተበጃዊኺ ኣምላኽ እስራኤል ከምኡ ኢልዋ። ቀጺሉ ከምዚ ኢሉ፣ "እዚ ንዓይ ከምቲ ማያት ኖህ እዩ እሞ፣ ማያት ኖህ ኣብ ምድሪ መሊሱ ከይውሕዝ ከም ዝመሓልኩ፣ ከምኡ እውን ከይቁጥዐክን ከይገንሐክን እምሕል ኣለኹ። ስለዚ ኣኽራን እኳ እንተዘንበሉ፣ ኮራቢት እውን ነነይ እንተበሉ፣ ምሕረተይሲ ካባኺ ኣይክዝንብልን፣ ኪዳን ሰላመይ ድማ ነነይ ኣይክብልን እዩ" ይብል እቲ ዝርሕርሐልኪ እግዚኣብሔር። ሃሌሉያ! ምሕረተይሲ ካባኺ ኣይክዝንብልን እዩ። ሎሚ ዕረፉ። እግዚኣብሔር ባዕሉ ምሕረቱ ካባና ከም ደይዝንብል ነጊሩና እዩ። ኣሕዋት ረእዩ፣ ኣብቲ ብሉይ ንእስራኤል ዝተባሃለሉ ብዙሕ ንሓድሽ ኪዳን ድማ ንቤተ ክርስቲያን ተባሂሉላ እዩ። ምኽንያቱ ኣብቲ ናይ ምድረ በዳ ቤተ ክርስቲያን ዝነበረት ኣብ ብሉይ ኪዳን እስራኤል እያ። ሕጂ ድማ እቲ ንእስራኤል ዝተነበየላ ትንቢት ንዓይን ንዓኹምን ብብዙሕ መንገዲ ይምልከተና እዩ። ብሓቂ ምሕረቱ ካባና ነነይ ኣይብልን እዩ። ደስ ይበልኩም፣ እግዚኣብሔር ዝጸንዐ ምሕረት ኣብ ልዕሌና ኣምጺኡ እዩ። ኣብ ልቡ ብዓይኒ ምሕረት ኣቐሚጡና እዩ። ኣብ መንግስቱ ብምሕረቱ ኣቲና ኢና። ካብ ምሕረቱ ዝተላዕለ እሱ ኣባና ይነብር ኣሎ። እግዚኣብሔር ምሕረቱ ኣባና እንተዘይህሉ ኣምላኽ እውን ኣባና ኣይምሃለወን። ነገር ግን ኣብኡ ምሑራት ስለ ዝኾንና ካብ ምሕረቱ ዝተላዕለ ልዑል ኣባና ኣሎ። ሎሚ ደስ ይበልኩም። ማንም ንዝኸሰኩም ኣብ ኣእምሮኹም ዕድል ኣይትሃብዎ። ንምንታይ ተልኩሙኒ? ንስኹም ክትመሓሩ ዘይኮነስ ተማሒርኩም ኢኹም። ኣብ ልቢ ኣምላኽ ብዓይኒ ምሕረቱ ተቐቢሉኩም እዩ። ህዝቢ ኣምላኽ ማለት ብኣምላኽ ምሕረት ዝረኸበ ህዝቢ እዩ። ህዝቢ ኣምላኽ ማለት ምሕረት ኣምላኽ ዝበዝሐሉ ህዝቢ እዩ። ምሕረት ስለ ዝበዝሐልና ኢና ኩሉ ግዜ ክንምሕር ደስ ዝብለና። ንምንታይ ተደኣ ኢልኩም? ምሕረት ዝረኸበ ምሕረት ይህብ እዩ። ህዝቢ ኣምላኽ ኩሉ ግዜ ዝወሃብ ምሕረት ኣለዎ። ንምንታይ ተደኣ ኢልኩምኒ? ዝተዋሃቦ ምሕረት ስለ ዘለዎ። ኣምላኽ ምሳኹም እዩ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጐይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።